በስመ አብ ወወልድ ወመንፈስ ቅዱስ አሐዱ አምላክ ናምላክ ዘወለደት በድንግልና ስጋን በድንግልና ነፍስን ጸንዐት ክብርት አዴና ቅድስት ድንግል ማርያም ዝገበረቶ ድንቅ ዝሆነ ተአምራት ክነግረኩም ብጽሙና ሰምዑ በትወርሃትቲ አብ ልዕሊ ምእመናን ክርስትና ቅትለትን ዓመፅን ምስተገብረ ብምኽንያት ተጻብኦ ክፋት ሸፋቱ ነጋርያን ዝመላለሰሉ መንገዲ ዓፅወ እቲ ዕለት ብርሃን ዝወርደሉ በዓል ፋሲካ ስለ ዝነበረ ከምቲ ዝተለምደ ስርዓት ነጋርያን ኣይመፁን ብዘይካ ሓደ ሰብ ካብ ምእመናን ህዝቢ ኣግኣዚ ዝነግድ ኣይተረኽበን ብድሕር እዚ በቢ ስርዓቶም በዓል ፋሲካ ንምምዕራክ ካብ ሮምን ፋርስን ጽርእን ኣርማንያን ሶርያን ገላትያን እስክንድርያን ምስ ጳጳሳትን ሊቃነ ጳጳሳትን ካህናትን ብዙሓት ህዝቢ ተኣኪቡ መፀ ዓብዪ ጉባኤ እውን ኮነ ሽዑ ካብ ህዝቢ ኣግኣዚ ክነግዱ ዝመፁ እንተረኸቡ ኢሎም ሃሰው እንተበሉ ብዘይካ ሓደ ሰብ ካልእ ኣይረአዩን ፀዊዖም ድማ ኣብ ማእከል ጉባኤ ደው ኣቢሎም ኣሕዋትካ ምእመናን ህዝቢ ኣግኣዚ ኣለውን ንስኻ ንበይንኻ ዳ እንታይ ምፅዩካ ንዚ ክፉእ ገፅን ጠቃር መልክዕን ሒዝካ ኣብዚ ምሳና እንታይ ኣለካ ቶሎ ሕጂ ካብ ጉባኤና ረሓቕ በልዎ ከምዚ ኢሎም ነዚ ነጋዲ እናፀረፉን እናዋረዱን ካብቲ ጉባኤ ውፅዎ ነናሕድሕዶም ድማ ነቶም ኣብ ልዕሊና ዝምኩሕ ህዝቢ ኣግኣዚ ንትምህርቶም እስከ ሕጂ ክንርእዮ ኢና ብዘይበኣና ንግብፃውያን ብርሃን ናይ ትንሣኤ ኣይወርደሎምን ይናበሉ ይምኩሕልናዮም ነይሮም ኢሎም ተዛረቡ ብድሕር እዚ ነዚ ነጋዲ ንደጋ ኣውፂኦም ሰገብዎ ሽዑ እቲ ነጋዲ ብዓብዪ ብኽያትን ጋዕርን ብማእክል እቲ እኩብ ህዝቢ ወፂኡ ኣብቲ ማርያም ደው ኢላትሉ ዝበሃል ቦታ ኣትዩ ኦ ኣደይ ቅድስት ድንግል ማርያም ንግፍዐይን ንውርደተይን ካብዚ ዓብዪ ጉባኤ ምስ ጓገይን ረአይ ንግደተይ ብጥሜትን ፅምእን ብርሃፅን ድኻምን ኮይኑ እዚ ኸዓ ምእንቲ ፍቕርኽን ፍቕር ናይ ወድኽን እዩ እዚ ነዚ ዝመስልን እናተዛረበ ኣብቲ ኣንጻር ቀራንዮ ዝተሃንፀ ብእብራይስጥ ማርያም ዝበሃል ኣዴና ቅድስት ድንግል ማርያም ደው ዝበለትሉ ቦታ ኣትዩ ጸልየ እዚ ቦታ ኣዴና ቅድስት ድንግል ማርያም ደው ዝበለትሉ እናተባህለ ዝጽዋዐሉ ምኽንያት ብዕለት ዓርቢ ወዳ መድኃኒ ዓለም ጐይታና ኢየሱስ ክርስቶስ ኣብ መስቀል ተሰቒሉ ከሎ ወላዲቱ ኣብ ጥቓኡ ቆይማ መርር ብኽያት ትበኪ ስለ ዝነበረት ካብዚ ዝነቐለ ኣዴና ማርያም ደው ዝበለትሉ እናተባህለ ክጽዋዕ ጀሚሩ ካብ ነጋድያን ዝሓዘነን ዝጓሃየን ኩሉ ኣብዚ ቦታ እዚ ደው ኢሉ ኣብ ጽልየሉ ጊዜ ነቲ ዝለመኖ ካብ ኣዴና ቅድስት ድንግል ማርያም ብቕጽበት ይረኽቦ ስለ ዝነበረ በዚ ምኽንያት እዚ ነጋዲ ኣብዚ ቦታ ኾይኑ ብጸሎትን ልመናን ንዅሉ ግፍዑን ስደቱን ነዴና ቅድስት ድንግል ማርያም ነገራ እዚ ካብ ጉባኤ ናይዞም ሃብታማት ተበዲሉን ተጸሪፉን ተናዒቑን ተዋሪዱን ዝወፀ ነጋዲ ኣብቲ ንሱ ቀይሙሉ ዝነበሮ ቦታ ካብ ሰማይ ብርሃን ወረደ ንሱ ግና ናብ ኣዴና ቅድስት ድንግል ማርያም ኣብ ዝልምነሉ ዝነበረ ጊዜ ልቡ ናብ ሰማይ ተመሲጡ ስለ ዝነበረ ነቲ ኣብ ልዕሊ ኢዱ ብልጭ ብልጭ ዝብል ዝነበረ ናይ ብርሃን ፋና ይረአዮን እንተኾነ ግና ኣይሁድ ኣብ ልዕሊ ኢድ ናይ ዝነጋዲ ብርሃን ብልጭ ብልጭ ክብል ብርሑቕ ምስ ረአዩ ብጣዕሚ ዘገርም እዩ እናበሉ ተደነቑ እምነት ምእመናን ምድሪ ኣግኣዚ ቅኑዑን ጽኑዑን ይበሉ ነዚ ዝተበደለ ሰብኣይ ድማ ካብ ሰማይ ብርሃን ክወርደሉ ምስ ረአዩ ኦ ናይ እግዚኣብሔር ሰብ ኣብ ልዕሊ እተን ቅዱሳት ኣዳውካ ናይ ብርሃን ፋና በርሁ ከም ዘሎ ኣይትርዮ እንዲኻ ዘለኻ በልዎ ሽዑ ናብ ልቡ ተመልሰ ኩላ ሓዞንኻ ናብ ፍጹም ደስታን ሓጐስን ተቐየረ ናይ ኣዴና ቅድስት ድንግል ማርያም ተኣምራትን ምስጢርን ኣብ ዝረአየሉ ጊዜ ብምኽንያት ግፍዑ ንበይኑ ብርሃን ስለ ዝወረደሉ ተሓጐሰ ነዚ ነጋዲ ዝገፍዕዎን ዝነዕቕዎን እቶም ክነግዱ ዝተኣከቡ ሰባት ነዚ ምስ ረአዩ ሓፈሩን ሰንበዱን ብሓቂ ብሓቂ እምነት ምእመናን ህዝቢ ኣግኣዚ ቅኑዑን ጽኑዑን እዩ እናበሉውን መስከሩ ሽዑቶም ተኣኪቦም ዝነበሩ ሰባት ናብቲ ብርሃን ካብ ሰማይ ዝወረድዎ ነጋዲ ከይዶም ስለ ዝበደልዎን ዝነዕቑን ይቕሬታ ክገብረሎም ኣጥቢቖም ለመንዎ ንሱኻ ይቕረበለሎም እሞ ኣብ ማእከልቶም ነቲ በዓል ክኽብሩ ዝተኣከቡ ነጋድያን ፍቕርን ሓድነትን ነገሰ ብድሕር እዚ እዛ ዕለት እዚኣ ንህዝቢ ኣግኣዚ ዓብዪ ክብሪ ሃበቶም ብርሃን ስለ ዝወረደ ኣብ ልዕሊ ህዝቢ ኣግኣዚ ካብ ግብፃውያን መጐስ ተረኽበ ጽኑዕ ዝእምነቶም ምእመናን ህዝቢ ኣግኣዚ እንድሕር ዘይሃልዮም ንግብፃውያን ብርሃን ናይ ትንሣኤ ኣይወርደሎምን ነበረ ንሳቶም መፍቀርቲ ኣዴና ቅድስት ድንግል ማርያም እዮም እዚ ኩሉ ዝተፈጸመ
كابعبية تامرات نيادينا كدس رنجل ماريامن من تزي زتقف عنا قادنيو سألوتان برغتان معرات فكر ودان مسكولنا يخون آمين.